የባህር በር ነው። ኢትዮጵያ የባህር በር እንዳይኖራት ያልተደረገ ነገር የለም። የኤርትራ የነጻነት ጥያቄ በብዙ የኢትዮጵያ ጠላቶች ዘንድ ተደጋፊ የሆነው የነጻነት ጥያቄ ስለሆነ ሳይሆን ኢትዮጵያን የባህር በር የሚያሳጣ ጥያቄ ስለሆነ እና ኢትዮጵያን ከባህር በር የማሳጣት በ40 ኪሎ ሜትር ርቀት ላይ ቀይ ባህርን እያየችው እየመጎመጀችው كم تريد لهم أبي أحمد من البعض أكاب مينستريم ميديا نتا قدانا يقعب حارن عسبن إيرتران تبلك قال نجزيو قدف انت بلا تتنقع سلسة بحالي انت عايز قبر زلو موتهم ناتو بيد أزور بروباغاندا ناتو كزور قحولوز دليو سبات زخولو سبات بقاتاتهم بعد زي دانيال كبرت بحالو زلو أما خار ناتو دي ولا أساساي ناتو كم تريد وزلهم إيرترانات انتا نختركب زي تقبرو الوي والنات انتا استدقفو له مغنيات ኤርትራ ናጽነት ስለዝግባ ዘይኮነ ወይ ኤርትራውያን ናጽነት ስለዝግባኦም ዘይኮነ ኢትዮጵያ after ገባሕር ክትከስር ስለዘለዋ ካብ ባሕር ክትርሕቕ ስለዘለዋ ስለዝተገበረት ሽጣራ ወይ ውን ተንኮል ነይሩ ይብላሎ መጀመርያ ኤርትራ ናጽነታ ክትረክብ ዝኻለት ወይ ውን ናጽነታ ኩላቶም ኣብ ጣውላ መጽኦም ኤርትራና ናጻን ሉላዊትን ሃገርን ክብልዋ ዝኻሉ ነቲ ንስኻ ትፍክረሉ ዘለኻ ረጂም ኣብኡ ዝነበረ መንግስቱ ሃይለ ማርያም ኮራሩምቱ ኣርጊፎም ህዝባዊ ግንባር ማለት እዩ ኮራሩምቱ ኣርጊፉ كستمون سريون قديفو ناب زيمبابوي خمس خيد سلوز قبر ويو نزا كفال زيا كل زيام زرق صوا كم زيا تبلوم زلا زرا بعد ما تحسن ان كفال كل زي يعني تقنت وانا نقرن من تايا ኤርትራ ዝኸፈለቶ ዋጋ ዝግባእ ክብሪ ስለ ዘይረኸበት ወይ ዝግባእ ካሳ ስለ ዘይረኸበት ክንዱዝ ኣክል መስዋዕትን ስራሕን ፃዕርን ጌርና ናጽነትና ረኺብና ከነብቅዕ ናይቲ ኩሉ ዝኸፈልናይ ናይ 30 ዓመት ዝኸፈልናይ ዋጋ በአሜሪካ በኢትዮጵያ ጥራይ ኣይኮነን ምስ ኩሎም ምስ ኢትዮጵያ ኮይኖም ኣብ ኤርትራ ኣብ ገበን ዝፍጽሙ ዝነበሩ ሓሳብ ክኸፍሉና ስለ ዘይከኣሉ ወይ እውን ኣብ ቤት ፍርዲ ጠልጠል ከነብሎም ስለ ዘይከኣልና ከም ትሪእዎ ዘለኹም ኩሉ ትናትና ቃልስን ድኻምን ብዘርከበ ፖለቲከኛና ኢትዮጵያ ትማል ዝምጉሰና ዝነበረ ሎሚ ተገምቲሉ አንጻርና ዝብልዎ ዘለዉ እዩ እዚ ከዓ ኮኦርዲኔት ዝኾነ ዘረባ እዩ ኣጋይ ናይ ኤርትራ ዘሎ መርሕነትን ፖለቲካን ናቶም ኣተሓሳስባ ናቶም ኣካይዳን ንምንታይ ከም ዝገበረው ብዙሕ ግዜ ገሊፆምና እዮም ወላ እውን እቲ ኢትዮጵያ ዝበሃል ነብሱ ዝኸኣለ ፀገም ስለ ዝነበሮ በቲ ደርጊ ስርዓታት ደርግን ካልእን ስለዚ ኣብ ኤርትራ ድማ ህወሓት ከም ኤርትራ ናጽነታ ዝረኸበቶ ኢትዮጵያ ንባዕላ እውን ሓድሽ ሲስተም ቀይራ ስለትብገዝ ዝነበረት ምሳና ተቃሊሱ ስልጣን ዝሕዝ ዘሎ ከመይ ጌርና ኢና ክንከሶ ካብ ዝብል ዝተበገሰ ሎጂክ ከም ዝኾነ ንግንዘበ ኢና እንተኾነ ኣብ ዝሓለፈ 20 ዓመት ኢትዮጵያ ዝኩሉ ገበን ክትገብረልና ወይ እውን ብእገዳን ብኻልን ክትገብረና ከላ ኤርትራ እንተወሓደ ሓደ ኬዝ ጌራ ወላ እውን ሽማዊ ክሲ ክትምስርት ብዘይ ምኻላ እውን ኣብ ልዕልና ዝተፈፀመ ገበናት ከም ዘይግደስውሉን ወይ እውን ዝኾነ ከም ዘይተፈፀመን ገይሮም ክዛረቡ ድሓን ካብ ሓደ ዝመፀኸ ይመስለኩም ኣብዚ እውን ትስምዕዎ ብኩሉ ኮኦርዲኔት ዝኾነ ዘረባ እዩ ነበር እድገቱ ሁሉ ራሱ አሰብ ግን ለኛ ነበር እድገቱ ሁሉ ራሱ ያሳያል እንደገና ብዙ እንትን ውስጥ መግባት ሳያስፈልግ ታሪክ ውስጥ ኤርትራ ስትገነጠል ራሱ አሰብ አስተዳደር ተብሎ አሁን በግ አኳያ ራሱ እኮ ኢትዮጵያ የምትጠይቅበት ብዙ ምክንያቶች አላት እንደገና አሰብ ራሱ ኤርትራ መሄደችበት ሁኔታ ሁሉ መጠናት ያለበት ሁኔታ አሰብ ግን ለኛ ከም ትሪእዎ ዘለኹም ዓሰብ ናትና ነይሩ ዝብል ዘረባ ብኩሉ ኢና ንሰምዕ ዘለና ዓሰብ ናትካ ይነበረ ወላ ገለ ይነበረ ዓሰብ ኩሉ ግዜ ናይ ኤርትራ ነይሩ ኤርትራ እዩ ኣካል ናይ ኤርትራ እዩ ለንቀነ ዓለም እንታይ ትብሎም ዘላ ውዕል ኣልጀርስ ክኽበር ኣለዎ ውዕል ኣልጀርስ ኣተግብሩ ኢላ ብተደጋጋሚ ፃውዒትን ድፊትን ትገብረሉ ኣብ ዘላ ዓሰብ እኮ ኣብ ውሽጢ ኤርትራ እዩ ዘሎ ዘከራኽር ነጥቢ እውን ኣይኮነን ተርጂኹም ሎ ዘከራኽር ነጥቢ ይኮነን ዓሰብ ስለዚ እዚ ሕጂ ዝገብርዎ ዘሎ ድራማ ናበይ ይቕይርዎ ኣሎ ስትራቴጂካዊ ምዝላቕ እዩ ዝበሃል እዚ እንታይ እዩ ንግዚኡ ስለተሳዕረ ኣዝሊቑ ኣሎ ኣቢ ካብቲ ዝዛረቦ ዘሎ ገዲፍዎ ኣሎ ነታ ብልፂ ናይ ዓሰብ ትብል እምበር እቶም ናቱ ፕሮፓጋንዲስትስ ገና ከም ዘይገደፍዋ በዚ ኻትሪ ግዜ እዩ ዝሕሉ ዘሎ ክምለስ ምዃና በኣ እንደ ኢትዮጵያን አቆጣጠር በአሰብ ፖርት አካባቢ 500,000 ሜትሪክ ቶን ማጥራት የሚችል ሪፋይነሪ ኢትዮጵያ ገንብታ ነበር። ከ4 ዓመት በኋላ 1963 ዓመተ ምህረት ወደ 800,000 ሜትሪክ ቶን አሳድጋ ነበር። አለመታደል ሆኖ ፖርቱን ስናጣ ቢያንስ ሪፋይነሪው የኢትዮጵያ ሀብት ኢንቨስትመንት ስለሆነ ወይ ወደ አዋሽ ወይ ወደ ድሬዳዋ መምጣት ሲገባው ሪፋይነሪው ምዛው ቀልጦ ቀረ። ይህ ሕጂ ኣብዚ ንዛረበሉ ዘለና ኩሉ ግዜ ንህዝቢ ኤርትራ ክነዘኻኽሮ እንደሊ ናይ ነዳዲ ዝኾነ ሪፋይነር ኣብ ዘመርቀሉ ዝነበረ ዝተጠቀመሉ ዘረባ እዩ መጀመርያ ናይ ኮና ንሃንፆ ዘለና ኣብ ኢትዮጵያ እውን ኣብ ኤርትራ ዓሰብ ናትና ከሎ እዩ ዝብል
ريفاينر هنيستا نيرناينا أب شنشات 259 بقصة فرنجي زبل سلازي اتليست انت وحدا حسب كنكسرو خلنا كمنت علينا خلوسي نت ريفاينر أوز نبرة كنوصلو زي مخالنا بتعمي زعزنا نايز بزلا يسي نسو إيرترا 3 عمد بسرعتاتنا إثيوبيا كدكرن كتشفشفن كلا سخونه ነገር ተሓቶ ስለ ዘይብላ ንሕና ግን ኣብ ዓሰብ ዝሰራሕናዮ ሪፋይነሪ ክወሃበና ይግባእ እንተወሓደሲ ንዕዑ ክንወስዶ ነይርና እዩ ዝብል ዘሎ እዚ ኸ እንታይ ዝገብረካ ኣነ ክነግረኩም ኣነ ከም ኤርትራዊ ክሪኦ ከለኹ ኣብይ ኣሕመድ ስለምንታይ ከምዚ ይብላ ኣላ ይብልኒ ኣብይ ኣሕመድ ንረብሓ ናይ ኢትዮጵያ ክዛረብ ዝኽእል መራሒ ናይ ኢትዮጵያ እዩ ኣጀንዳ ናይ ኢትዮጵያ እዩ ዘሎ ንሕና ኢና ንረብሓና እዚ ኩሉ ፋብሪካታት ካብ ኤርትራ ተሰሪቑ ዝኸደ ክንሓተሉን ክንዛረበሉን ዝግባእና ንሕና ኢና نحن هنا نيتيوبيا كندمنتاي حجسي كابن ابوسي زم تجارو تمالي سراويتنا ايرترا كاب تግራይ معات سريقو خيدو نغهم مشيت نصحفو لتري والله اب كل تشح اب كل تشح يا دي ولا كباب كل تشح ايرتراويان ما يتاشعات زقصرو كباب 100 شع زقصر ايرتراويان نبرتهم كل تسريقو كترزو خلو بمليوناتن بليوناتن زتمن حبتناتهم بزي حقاو منقد كسرقن بزي كحساك وسدن كله منقس إيرترا حقاوي كيس فتيردو ويون بمنقس درجة أب جنيفا ويون أب هيومن رايتس دي ويون أب كورت اوف جاستيس علمنا كس مسريتنا دو مغنياتو 25 عمد جيرو لزفت عمزي اجي اينو قال لهم تاكتولنا جورجيان تخازي تقبريهم تقولوني امين إيرترا هاجرياتم سبب إيرترا is a country هجرتو هنا كم هجري أكت جبر legal council على إيرترا foreign minister نا إيرترا حقاو council على أمباسادرات على إيرترا أمباسادرات دما حقاويان council على تدي لدما زغل diaspora زلوا حقاو كيلا دلوا دما volunteer كسر يخلي سلام تاي إيرترا نزوم قدايات سياتهم أكيبا حجون ما يحلفون إيرترا نزنا جرزي عمنا يسباتن سجاتاتن زوجان دحرو خينو الزون كجبر على وتباهيلو أبت محبركم تجربوا ولا أنت كيس ناتدالو ديس أنه سلام تاي تجارو بزبرت عنقا بكل ميدياتنا معرفة تقييم دما إيرترا سرقاتنا يمزولي شفت زبالة يلن إيرترا توسط كلاك اللي وسيدا زجيرا زبل شفت زر أنا جري يلن جد تزربها كنالو نتجراي زعبي جبن زفصل ما لا بلصقنا خلون عي كسوان يمزلو سلامتا أجندة سلزخون نحنا جن شبوت زخونه كونتات بعالم استفلت أن تزربلون قداي سلزلنا سلامتاي نايزيوم عمايت أشعات إيرتراين نبرتهم استزرفزون كم حقاو كيس من إيرترا أب حقاو بايتا كقربو زي كعلى ويون زقرب أنت لما كجاجي كل سلزغلانة نجاروني سلامتاي انتهي زلزال لغانة نساتهم بزي زخسر وانتبي كخصنا أما حبرسب عالم كجاربو أب مجابياتات كجاربو خلو كجاربو كجمر خلو برهنا لفعتي كندق زي ويكالو تجارو مخبلو خلو أبزي صحفوا لينا أنا السوم كم جبارة ما يجرمني حديك نربح عيد زار أمريكان ربح حياة تسرح تشاينا نربح حياة تسرح إثيوبيا أبي أحمد ونربح عيد تسرح تجارو كمان نربحهم there's nothing wrong with that نحنا نربحنا كند من تاي رحقات كن كيد نخلي تعتو زي أبزيا إيرتراويان حلافنات نوزلا لنا and these are not things like I don't know بأكتيفيستس كجبر زلوا خيني سمعنا يعني زي إيرترا كند زفتا خايا فتوا منجستك كجبر زلوا because كم أكتيفيست خين كواي كميديا بيرسونال خين كاتجبرو نزي دايلوت يزجبرو نتكسب حقاو نجار كتقرب خلا منجستي يكقربو زلوا بحلا يعني ناتيري تيزي منجستي إيرترا قلت أجاتات زوجته تخينو نعوتات كحجز زغلو ولا ونعو كامبين نجبر نغلينا نزيتاتي ناوقت ميديا زلنا منجستي إيرترا نزجبرو عمتات زحصرو نعون محجاز كل إيرتراوي كشامول زغلي ناتيري تيزي زوم سبازياتهم أيكونن قبل علينا زفت صمو جبن كم حنت سك كم حنت نجار يريوي لون سلامنتاي نساتهم حسيبهم دايبلو كن ولا ينخلينا because نساتهم ورق نتناس ناخذ مسيهم زلو إحنا كنت إنك كن كلال لنا ناتنا ربحة كندف قالوا كن كلال لنا so هجي أفكاري قداي كملسينا لأنك أنا عزيز بحال زلو قداي نمنتاي زم سألكم زلو أبزي حنت زربالا بزحت نيرترا زي تكمل زلو قداي مالتي زي اسمه واسكي No, this is not the one. زي هذا لا زي بزي نجمر.
ኢሳያስ አፈወርቂ ቆራ ስጉምቲ ክውሰድ ጻውዒ ተቕሪበሎም ኣብ ሱዳን ይካየድ ዘሎ ኩናት ሕድሕድ ንምዝዛም መስመራት ቀረብ RSF ምፍታሕ ቀንዲ ፈላማይ ስጉምቲ ክኸውን ከም ዘሎ ጻውዒ ተቕሪቦም ኣብ ልዕሊ ሕብራት ኢማራትስ ብቐጥታም ስጉምቲ ስዑድያ ክትወስድ ከም ዝተማሓፀነ ዘመላኽት ቃለ መሕትት ተዘርጊሖሎም ፕሬዚደንት ኤርትራ ኢሳያስ አፈወርቂ ኣብ ስዑድ ዓረብ ቀርና ኣፍሪቃ ቀይሕ ባሕርን ዝነበራ ናይ መሪሕነት ተራ ዳግማይ ክትመልሶም ጻውዒ ተቕሪበሎም ጋዜጣ አልጣየር ስዑድ ዓረብ ምስ ፕሬዚደንት ኤርትራ ኢሳያስ አፈወርቂ ኣብ ዘካየደ ቃለ መሕትት ኣብ ዞባ ብቁልጡፍ ዝግንፍል ዘሎ ጂኦፖለቲካዊ ለውጢ ዛዕበን ኩናት ሱዳን ከምኡን ንግስነት ስዑድ ዓረብ ኣብ ዳግማይ ምዕቃብን ፀጥታዊ መማዓራረይታት ስጉምታት ቀይሕ ባሕሪ ክትፃወቶም ተፅቢት ዝግበረላ ተራም ዳግማይ ክትመልስ ኣመልኪቶም እቲ ቃለ መጠይቕ ፕሬዚደንት ኢሳያስ ምስ ወራሲ ዓራት ስዑድ ዓረብ ኣሕመድ ቢን ሰልማን ድሕሪ ዝገብሮ ርክብ ኣብ ወጋሕታ ዝተኻየደ ኮይኑ ኣብ ውሽጢ ስዑድ ዓረብ ኣብ ኣፍሪቃ ዞባዊ ህላወኣ ንምሕባይን ኣብ ሓደ ካብቶም ካብ ዓለምና ዝበዝሑም ጽዑቓት ካውንስለታት መራኽብ ባሕሪ ስትራቴጂካዊ ረብሓታት ንምሕላው እትገብሮ ዘላ ጻዕሪ ክትሓይል ይተላብዩ ኢሳያስ ኣብ ኣስመራ ኣምባሳደር ስዑድ ዓረብ ኣብ ኣስመራ ሚሻል ኣሩቅም ኣብ ዝተሳተፎም ንልዕሊ 2 ሰዓት ዝወሰደ ዝርርብ ስዑድ ዓረብ ምስ ዓለማዊ ፖለቲካውን ቁጠባውን ክብደታታን ብዝመጣጥን መንገዲ ብዞባዊ ደረጃ ክትቕይሮ ከም ዘድልያ ኣስሚሩሎም ንሱ ዋላ እኳ ድሩት ስፍሓት እንተሃለወን ኣብ ቀርኒ ኣፍሪቃ ኣብ ስግር ቀይሕ ባሕሪ ዝያዳ ዝንቀሳቐሳ ንኣሽቱ ዞባውያን ሓይልታት ጽልዋ እናሰፍሐ ይኸይድ ከም ዘሎ እዮም ንስዑድ ዓረብ ኣጠንቂቕዋ ፕሬዚደንት ኤርትራ ምስ ወራሲ ዘውዲ ስዑድ ዓረብ ኣብ ዝገብሮ ዘተም ኣብ ሱዳን ናይ ግዳማዊ ምትእታው ዘስዕቦ ዘሎ ሓደጋታት ቀጻሊ ዋሕዚ ኣጽዋር ክራይ ሰራዊትን ከምኡን ዝተወሰነ ሃገራት ነቲ ኩናት ነዳዲ ንምሃብ ዝፃወቱ ዘለዋ ግደም ንምሉእ ዞባ ከቢድ ፀጥታዊ ሓደጋ ዘስዕቡ ምዕባለታት ንምግላጽ ከም ዝወፈየ ድማ ኣረጋጊጾም ስዑድ ዓረብ ኣብ ቀርኒ ኣፍሪቃ ዘስዕቡ ምዕባለታት ብዝርዝር ገሊጹሎም ኣሎ ስዑድ ዓረብ ኣብ ቀርኒ ኣፍሪቃ ከም ትሪእዎ ዘለኹም ፕሬዚደንት ኤርትራ ንስዑድ ዓረብ ምስ ስዑድ ዓረብ ብዙሕ ብዛዕባ ሴኪሪቲ ጉዳይ ናይ ቀይሕ ባሕርን ቀርኒ ኣፍሪቃን ተዘራሪቡ ከም ዘሎ ርዱእ ኮይኑ መንግስቲ ኤርትራ እውን ብመንገዲ ሚኒስትር ሓበሬታ ሃገር ኤርትራ ኣቶ የማነ ገብረ መስቀል ድሮ ብዛዕባ ሪጅናል ኩነታት ከም ተዛረቡን ተራ ናይ ስዑድ ዓረብ ኣብ ዞባ ክዓቢ ከም ዘለዎን ዓብ ኣበርክቶ ክትገብር ከም ዘለዋን ኣስሪሩ ድሕሪ ምዝራቢ ይመስለኒ መራሒ ናይ ሱዳን ድሮ ናብ መራሒ ናይ ሰራዊት ሱዳን ጀነራል ዓብዱልፈታህ አልቡርሃን ናብ ስዑድያ ከይዱ ከም ዘሎ ይዝንገር ዘሎ ወይ ናብ ትጉዕዞ ከም ዘሎ ይዝንገር ዘሎ እዚ ተገይሩ ዘሎ ኢንተርቪው ከም ዝበሃል ዘሎ ማለት እዩ ብግልፂ ክንረኽባ ይከኣልና ኣለና ግን ብኤአይ ሰርች ኣብ ዝግበር ኩሉ ትክክል ከም ዘጋጠመ ይዝንገር ዘሎ አልጣያር ብዝበሃል ሚድያ ዝገበሮ ምዃኑ እዚ ከዓ ፕሬዚደንት ኢሳያስ ending the conflict and defeating the rapid support forces RSF begins with cutting off their supply line. ስለዚ ብሓፈሻ ኒ RSF ንኽስዕረቱ ኮንካ መጀመርያ እቲ ንዑ ዝውሃብ ዘሎ ሓገዛት መስመራት ክቁረፀሉ ዝኽእል መንገዲ ክግበር ክኽእል ኣለዎ ክብል ከሎ እዚ ድማ ዋላ እውን ኣሜሪካ ብትገብሮ ዘላ እገዳ ኣብ ልዕሊ እቲ ናይ ኮሎምቢያውያን ዝግበር ዘሎ ዕሱባት ካብ ኮሎምቢያ ዝመፁ ዝነበሩ እገዳ ውሪድና ክብሉ ከለዉ ገለ ክፋል ናይቲ RSF ጠጠው ንምባል ዝግበር ዘሎ ኮይኑ ይስማዓኒ ስለዚ again እቲ ኩነታት ትጠናነገን ዝተኣሳሰረ ምዃኑ ግማት የድሊ ናይ ኤርትራ መራሒ ከምዚ ዓይነት ስጉምቲ ምውሳዱ ድማ በብዙሓት ዝተፈላለየ ትርጉም ከም ዝውሃቦ ምግንዛብ the drones and the drone attacks, the missiles, it's not only confined to Delanj, as the news says and as the report says, but also according to our sources, Karugli also faced some difficult time today with several drone attacks in several neighborhoods that led to several casualties. It's unknown yet how many casualties in Delanj, but authorities are ከም ንሪኦ ዘለና እዚ እቲ RSF ብዙሕ መጥቃዕትታት ይቕፅል ከም ዘሎ ይዝንገር ዘሎ መጥቃዕትታት ናቱ እናሓየለ ይኸይድ ከም ዘሎን ብድሮናቱን ብካልእ እንኮላይ ናይ UN ኣባላት ከም ዝሃረመን እቶም ናይ UN ሬሳታቶም እውን ባንግላዴሻዊ መበቆል ዘለዎም ናይ UN ኣብቲ ኮርዶፋን ዝበሃል ዝነበረ ናይ ዓቃብ ሰላም ናይ UN እውን ተሃሪሙ ከም ዘሎን ስለዚ ኩሉ ዓይነት ገሰታት እናተፈፀመ ዝኾነ ይኹን ሓይሊ ዝኾነ ይኹን ለውጢ ክመፅእ ኣይከኣለን ኣሜሪካ ብተደጋጋሚ ተሪር ዝኾነ ምሕፅንታት ትገብር ከም ዘላ ንርኢ ኣለና ግን what is this bringing ማለት ብሕጂ ክመፅእ ዝኽእል ፀቕጢ ኢና ንርኢ ዘለና leadership there say stop it. There needs to be that kind, in my opinion. I mean, Marco Rubio is a tremendous Secretary of State, but go to that next level and say, that's it. Delay is denial. More people will die tomorrow, next day, if this isn't done right away. So my hope is that we will get ከም ትሪእዎ ዘለኹም እቲ ፀቕጢ ብፖለቲካ ናይ ኣሜሪካ ዘድሊ ፀቕጢ ዝግበር ዘሎ ስለዚ ፕሬዚደንት ሃገር ኤርትራ ዝብሎ ዘሎ ኣብ ልዕሊ RSF ስጉምቲ ክውሰድ ክኽእል ኣሎ ንዑ ዝሕግዝ ዘሎ ሓይልታት ክብተኹ ክኽእሉ ኣለዎም ጠጠው ክበሃል ክኽእል ኣሎ ስዑድያ ድማ ዓብ ኣበርክቶ ክትገብር ክትክእል ኣለዋ ናው እዚ ክንዛረብ ከለና
ኣብ ካልእ ግዜ ከም ፃልኩም እየ ሳተላይት ኢሜጅስ ከም ዘርእዮ ዘሎ ኣብ ፖርት ሱዳን ካብ ግብፂ ዝብገሳን ካብ ቱርኪ ዝብገሳን ነፈርቲ ናይ ፅዕነት ናይ ሎጂስቲክስ ናይ ኣፅዋር ብብዝሒ ይኣትዋ ከም ዘለዋ ዝገልፅ ሓበሬታ ርኢና ኣለና ከምኡ ድማ ንኣዲስ ኣበባ ካብ ኢማራት ብብዝሒ ናይ ነፈርቲ ሰን ናይ ኣፅዋር ዝመስላ ናብ ኣዲስ ኣበባ ይኣትዋ ከም ዘለዋ ዝንገር ዘሎ ስለዚ ብዙሕ ናይ ኣፅዋር ምንቅስቃሳት ንርኢ ኣለና ኩሎም ሓይልታት ነናቶም ወገን ይሕይሉ ከም ዘለዉ ዝገልፅ ሓበሬታ እዩ ዝወፅእ ዘሎ ስለዚ ናይ ጠጠው ምባል መንፈስ ከም ዘየለ ኣብ ከምዚ መድረክ ኣብ ዘለናሉ ግዜ ድማ ካልእ ምስኡ ዝተሓሓዝ ሎሚ ዝተረኣየ ማለት እዩ ናይ ኣልቡርሃን ናብ ስዑድያ ይኸይድ ከም ዘሎ እዩ ዝንገር ዘሎ ስለዚ ፕሬዚደንት ሃገር ኤርትራ ኣብ ስዑድያ ፀኒሑ ናብ ኤርትራ ክምለስ ከሎ ናይ ስዑድያ ድማ ናይ ሱዳን ኣልቡርሃን ድማ ናብኡ ክኸይድ ምዃኑ እዩ ዝንገር ዘሎ ስለዚ ኣጋይን እቲ ኩናት ይቕፅል ኣብ ዘለወሉ ስዑድያ ነቲ ኩናት ጠጠው ንምባል ክትገብሮ ትኽእል ኩሉ ዓይነት ሽምግልና ዲ ክኸውን ተፅዕኖ ምፍጣር ዲ ክኸውን ደገፍ ዲ ክኸውን ኣብ ኩሉ መዳይ ክትተሓባበር ከም ትኽእል እሞ ነቲ ጉዳይ ኣብ ምውዳእ ድማ ዓብ ግደ ክትፃወት ከም ዘለዋ ፕሬዚደንት ሃገር ኤርትራ ብተደጋጋሚ ነቲ መራሒ ናይ ስዑድያ መሓመድ ቢን ሰልማን ኣትሪሩን ኣፅኒዑን ተዘራሪብዎ ኣሎ ስለዚ ነዚ ኩነታት እዚ ድማ ናበይ ገፁ ክበፅሕ እዩ እንታይ ክኸውን ኣብ መወዳእታ እንታይ ዓይነት መፍትሒ ክመፀ ይኽእል ክንርኢና ኤርትራ ግን ኣብዚ ጉዳይ እዚ ካብ ግዜ ናብ ግዜ መመሊሳ እናኣተወት እያ ትኸይ ዘላ ካብኡ ቀፂልና ናይ ሱዳን ጉዳይ ከምዚ ኢሉ እናቐፀሎ ከሎ ብዙሓት ሓይልታት እቲ ካልእ ድማ እዚ ናይ ኣልጀርስ ድማ ንኺድ In 25 years since the Algiers Agreement, this landmark treaty helped end the border conflict between Ethiopia and Eritrea that lasted from 1989 to 2000. Between 70,000 and 80,000 people died during that war on both sides. Eritrea had seceded from Ethiopia just a few years earlier. On Friday, the day of the ከም ትሪእዎ ዘለኹም እዚ ጉዳይ ብዩኤን ዝመፀ ድማ ኣብ ሚድያ ሜይንስትሪም ሚድያ ከም ሓደ ዓብዪ ኣዛራባ ርእሲ ኮይኑ ኣሎ ንሱ ድማ መጀመርያ እቲ ንዓና ኣገዳሲ እቲ ዩኤን ንፁር ዝኾነ መግለፂ መሃቡ እዩ እዚ ትሪእዎ ዘለኹም ንመበል 25 ዓመት ውዕል ኣልጀርስ ካብ ዝፍረም ስለዚ መበል 23 ዓመት ድማ ውሳነ ብይን ካብ ዝወሃብ ማለት እዩ እዚ ጉዳይ እዚ ብዙሓት ኤርትራውያን እውን ፅሒፍኩም ላይ ኣለኹም ስለምንታይ መንግስቲ ኤርትራ ኣትሪሩ ብዛዕባ እዚ ዘይዛረብ እዚ ውሳነ እዚ ኣትሪሩ ክዛረበሉ ዘይፍትን ገለ ዝበልኩም ኣለኹም ኣነ ከም ዝረኽቦ ኣቶ ቢንያም በርሄ ኣምባሳደር ኤርትራ ኣብ ኢትዮጵያ ዘሎ ቻርጅ ዲ ኣፌር ናይ ኤርትራ ኣብ ኢትዮጵያ ብተደጋጋሚ ኣብ ሶሻል ሚድያ ፖስት እዩ ዝገብሮ ዘሎ ብርግፅ ኣቶ የማነ ገብረ መስቀል እውን ንውዕል ኣልጀርስን ኩነታቱን ኣነፂሩ ደጊሙ ኣብቲ መዓልቲ ትልክዕ ከምዚ ናይ ዩኤን ክዛረብ ከሎ ከምኡውን ካልኦት ትካላት ናይ ኤውሮጳዊ ሕብረት ከምኡውን እዚኦም ኩሎም ትካላት መንስማዕዮም ድሕሪኡ ሕብረት ኣፍሪካ እንታይ ኢሉ ኣሎ ክንርኢና ኤርትራን ላዕላውነትን ክከባበራ ሕብረት ኣውሮፓን ወሰንቲ ሃገራትን ፃውዒት ኣቕሪበን ኣሎም ሕብረት ኣውሮፓን ጉጅለ መሻርክቲ ሃገራትን እቲ ኣብ መንጎ ክልቲአን ጎረባብቲ ሃገራት ኢትዮጵያን ኤርትራን ኣብ 1998 ክሳብ 2000 ቋፅር ኣውሮፓውያን ዝተኻየደም ኩናት ዶብ ብወግዒ ዘብቅዐ ስምምዕነት መበል 25 ዓመት ስምምዕነት ኣልጀርስ ኣብ ዘፅለሉ ዘሎ እዋን ኣብ ዝምድናታት ኢትዮጵያን ኤርትራን ላዕላውነትን ግዝኣታዊ ሓድነትን ክከባበራ ፃውዒታት ኣሐዲሶም ኣሎም ሕብረት ኣውሮፓ ኢትዮጵያን ዝወሰነ ዶብ ሕጂ ከም ድራናዮ እቲ ኩነታት ብብዙሓት ሃገራት ብተደጋጋሚ ክወፅእ ፀኒሑን ኣሎን እዚ ኸ እንታይ እዩ ኤርትራ በይና ከም ዘይኮነትን ብዙሓት ሃገራት ኣብ ጎኒ ኤርትራ ደው ኢሎም ንኢትዮጵያ ትገብርዮ ዘለኺ ጌጋ እዩ ሕጊ ትጥሕስብ ስለ ዘለኺ መንገድኹም ክትቅይሩ ኣለኩም ዝብል ንፁር ዝኾነ መግለፂ ኢና ንርኢ ዘለና ኤርትራ ድማ ዲፕሎማቲካሊ ስዒራ እያ ኣብዚ ኤርትራ ስዒራ ኣላ ስለምንታይ ኤርትራ ልኡላውነት ናታይ ክኽበር ከም ዘለዎን ግዛእታዊ ሓድነት ናይ ኤርትራ ክኽበር ከም ዘለዎን እያ ክትዛረብ ፀኒሓ ስለዚ እቲ ነቲ ልኡላውነት ክትሕዝ ዝሓስብ ዝነበረ ሓይሊ ስቶፕ ተባሂሉ ኣሎ ስቶፕ ልኡላውነትን ግዛእታዊ ሓድነትን ናይ ዝኾነት ሃገር ክድፈር ኣይነፍቅድን ኢና ኢሎም ኣለዉ ስለዚ ኩሉ እቲ ዓለም ምሳና እያ ዘላ ኢትዮጵያ ምሳና እያ ዘላ ኣሜሪካ ምሳና እያ ዘላ ዶ ጀንዕፍሪት ምሳና እያ ዘላ ዝበሃል ዝነበረ ምናልባት ብድሕሪ መጋረጃ ተደይ ኮይኑ ኦፊሻሊ ደገ ወፅዩ ነቲ ናቶ ኣካይዳ ክሕግዞ ዝደሊ ከምዘየለይ ነሪና ናይ ኤርትራ ዓወት ድማ ኣብዚ ተራእዩ ዘሎ ሕጂ እዚ ከምዚ ኢሉ እናሃለወ ሓደ ትካል ፀጥ ኢሉ ነይሩ ክሳብ ሕጂ ቀዳማይ ክብል ዝግብኦ ድማ ንሱ ነይሩ መን ይስኸ ሕብረት ኣፍሪካ ኣበይ ኸ ዘሎ ኣዲስ ኣበባ ሕብረት ኣፍሪካ ውዕል ኣልጀርስ ክትግበር ከም ዘለዎ ክዛረብን ምክንያት ተጠቂሙ ወላ እውን ፍሪ ካብ ኢትዮጵያ እንተለዎ ምክንያት ተጠቂሙ ቀዳማይ ክዛረብ ዝግብኦ እሱ ነይሩ እንታይ ግን ገይሩ ድሕሪ ኩሎም ተሪፉ ድሕሪ ኩሎም ግን ፀቕጢ ስለ ዝመፀ ይመስለኒ ድሮ መግለፂ ኣውፅኡ ኣሎ ናይ ብሓቂ ዘሕዝነካ why on earth
بزعبا ناي زي اللي كونتات نقوم مشيتنا تزارب خلو هذا أقداس معرف أمها سنسيتيف حسبنا تنايا تاريخ أوس حتى تفسيمة يرترانا نتاخد وستكلم من فريم لاين فلتنينا بزعب حتى لنا نزبل زل إليت كوينات كنجمرينا ندالينا زلنا وشتاو كوينات عيزنا زلن بر نبي يرترانا خن واقع عند زلنا حجزنا يكستور لنا نبي نقوم مشيت الزارب زلو أبو خلق كفيل كخلقة ولا والشفان نايز بريتوريا وعلنا الجيرس تقييمك مجلس زي موسى زحفري نيرو انتقون عجون النازل لون كاب كنوع حساب استبقسم كوينا يسمعني كم تري وزن لهم جد بزا قاطع مزي ببل اسرار همشان عمد كلتين هجرات لولا ونت كخبر خمسة لون يزنا جرزلو حبرة أفريقيا دما reiterates تحت مالت اليوم readiness for the commission to support both sides and the wider region in advancing peace development and cross-border cooperation. لذي حبرة أفريقيا نخلتين هجرات بحاجة نخرج هذا على زخلا زررب دي خالي نقدر نخبر كتبابع كم زخل يزنا جرزلو بزخونة نحن عندنا لنا كبغة أتريلكا. We mark this anniversary. The chairperson calls upon as we mark. Okay, their commitment to the spirit of Algiers Agreement and to embrace dialogue, good neighborliness as the best path to durable good. Again, ولا حنت jargon يزبل the stability of the region. As again, كم نريو زلنا ولا ونتك بحال كله إيرترا لولا مريتان بحران حزالا. إيرترا ودباتا مس إثيوبيا كسرت دايدلن قديتا يكون من رجايو. إيرترا دما كونديشن سالوا. زين يزدلا أنا أفتق بحرناتي كتب المسألة بحيلي قديت كاخد قبراي تخلني خا. سلازي حبرة أفريقيا ناي بحكي shameful organization. ناي بحكي زحفريو. زين تايزريكا بتدقى قامي إيرترا كابي قاد موسى من البات كنت عادي غير لهم هيفلتني بوغن إثيوبيا جن كيف زخون بروباغندا يوم كنت كم جميرهم زلوا مجمريا كابجو بتزمت حبريتها سمو أنا إيرترا كم زحزنة كليسام جوتي عبد زحبوت مجلسي إيرترا كاب إيجاد موسى حزينة كتب الكليسام مصر قدرت وزع جوتي عبد وصل مجلسيم كم مقامتي وانا بيت صحفة إيجاد إيرترا عبتي تابتي تكال كتوز موسانا لعلاو نتاقوان تخنم جندما حزينة بمبال كليسالام أسعيبو انتخنا جن حد عبال كابتي تكال كسحب موسانو يحزن نايم إيرترا كابزي زوباوي ودابة كتوز موسانا جن لعل سلوا علو أيو كتب الجبوت كليسالام بتوساق إيرترا قرباوان كاب إيجاد كم زوزاتن نابتين عمتها زي نبرتو تكال داقماي كم سسمرتن بولنتنا نابت تكال مملاساون اتسابساب عزخا خيرم جبوتي مسكولن عبال حقرات إيجاد كتسرح قريصا كم زلا زقلسا مجلسي منقست جبوتيم إيجاد عمونغ حقرات نايمت تحبار مدرخ عب كم تري ور لهم إيجاد بريزنت نت نايت حجر بحجر درجة إيجاد يا جبوتي زلا بريزنت سلازي بخميم تم مجلس زوجو زلو بحفشة أزو قدايزي ببزح من قدي بفلاي بتناي بلتقنا كادرتات كم عوت يوم ريوم يرترا كاب إيجاد موسى كما جندا خطك أمور خمسة في التنزلوين عن ردالنا. Politics, not pressure. Why Eritrea's IGAD exit lands now. Eritrea quit IGAD this week, for the second time saying the regional bloc has drifted from its purpose and no longer serves Eritrea's national interest. In this statement, Eritrea's foreign ministry said IGAD has forfeited its legal mandate and offers no meaningful strategic benefit, arguing the organization has failed to contribute to regional stability. IGAD says despite Eritrea reactivating its membership in June 2023, it has not participated in IGAD meetings. جي بوغن إيرترا تي إيجاد زبحال زدلي أبركتو سلزي قبرية إيرترا تقد فدلا مغنياتو أبتزو باوي نونو تي إيجادسي تي زلو علاماتات أما تكبار الدخوم مخانو يوزن إيرترا تنكف زلا بقمت قالو ساتوم تايم زبلو زلو إيرترا actively participate قبراي نبرتن أبو already سلزي ولاو كوا حجو وزي انت بلد بقادم هاقن وزي يعني ريا زسمع زرباينا نسمع دلنا. Open push for reliable access to the Red Sea. Ethiopian officials have framed sea access as a strategic and economic. حجي إيرترا بزع مغنياتات اللي زلواني إيجاد كتقد فوقن كاب إيجاد موسى أقدما نت بروتوكول كتقولون يروا زبلي إيرتراويان بزع زعيفاميم نعبنت قد من كاب حدث كالمو إلايكا انت قد قبر زلا كازبلو سريال له أقدما إيرترا كومبلين كتقبرني يروا نت مغنياتات ذهبت أقدما عن صحيفة صحيفة بإيجاد من قد تغير حساب نقرب بمبال صحفتي بكاس أنا كاد عرين تجرف كايو أتزغرب كو كونديشنز لدي تمال عليه كتبت خلقن أتي إيرتراس قبرته بتخكل
ቁርብ ጉድለት ተራእይዎ ይዝብሉ ርየ ኣለኹም ኤርትራ ግን ከምቲ ኣብ ኢጋድ ብመሰረቱ እውን ክምለስ ኢና ክንዕዘበ ኢና ኢላ ነይራ ስለዚ እቲ ትዕዝብትናታ ስለዘይ ሰመረላ ወይ እውን እቲ ኣብቲ ትዕዝብትናታ እቲ ሳቱ ደልዮ ረብሓታት ስለዘይ ተራእየ ክትገድፈ ኺኢላ እዚ ድማ ነፍሱ ዝኻለ ኣዘራራቢ ኢትዮጵያውያን ግን እንታይ ዝብሉ ዘለዉ ምስ ግብፂ ዘለዎም ዝምድናታት ኣብቲ ሬድሲ ፎረም ገጾም ስለ ዝኸዱ ዘለዉ ናይ ኣፍሪካ ብፍላይ ኢጋድ ንኢትዮጵያ ዘርብሕ ትካል ስለ ዝነበረ ንኢትዮጵያ ፅልዋናታ ንምጉዳል ንምህሳይ ዝገበረቶ ይስጉምቲ እዚ ግብፂ ድማ ብድሕሪ መጋረጃ ኣላ ዝብል ክስ ንሰምዕ ኣለና ብዝኾነ whatever they say who cares ኢልካ ክትሓልፎ ምክንያቱ ኤርትራ ናታ ረብሓ ኣለዋ ናታ ኣካይዳ ኣለዋ and we shouldn't be bothered ስለምንታይ ከምኡ ኮይኑ እንታይ ኮይኑ እንታይ በሉ እንታይ ኮኑ ዝብልዎ ንዕኦም ዝምልከት ጥራይ ዝኸውን ዝኽእል ካልኦት ድማ ንኤርትራ ኣካይዳ ናይ ኤርትራ ብተደጋጋሚ ኣናላይዝ ክገብርዎ ናብ ስዑድያ ዝኸደቶ Saudi Arabia talks spotlight Red Sea cooperation as regional geopolitics shift. President Isaias Afwerki has returned to Eritrea after concluding a 4-day official visit to Saudi Arabia, a trip that Eritrean officials have described as both productive and strategically significant. The visit, which included high-level political discussions and technical ዓብይ ኣቓልቦ ረኺቡ ዘሎ መገሻ ናይ ፕሬዚደንት ኢሳያስ ድማ ብዙሕ ተዛረቦም ዘሎ ነዞም ኢትዮጵያውያን ኤሊት ማለት እዩ ገሊኦም ከቆናጽቦ ገሊኦም ከዳኽሙ ኢትዮጵያ ላይ ሴራ እየጎነጎነ ነው ባለፈው ከነሸበጡ ሱዳን ነበር አሁን ከነ አቡጀዴው ሳውዲ ገብቷል ሸበጡን አስጥሎት እያስወጡት ነው ድሮ እንዲያሽከረከርም ነበር ናይ ፕሬዚደንት ኢሳያስ ናብ ስዑድያ መኻዱ ምስ ስዑድያ ዝገበሮ ኣመና ያቆጥዕዎም ዘሎ and we can see this ኣብዚ እውን ስምዕዎም وقائية ضد الطموحات العسكرية الإثيوبية وضمان السيادة الإريترية وخد بالك من النقطة دي ሌላው እንደዚሁ ለኤርትራ የአሰብ ወደብ ላይ ማንም መጥቶ ክሌም እንዳያደርግ ወይም እንዳይጠይቅ በር መዝጊያም ይሆናታል ነው የሚለው በቃ አሁንማ አለችበት ሳውዲያ እንዳልሰጣችሁ ምን ላደርግ የምትልበት ምክንያት ታገኛለች ብሓፈሻ ከም ትሪእዎ ዘለኹም ኤርትራ ዝገበረቶ ኣብ ስዑድያ ببزح من قدين إثيوبياويان نيرفس قبروميو مغنياتو سعودية مس أمريكا زلوا زمدنا يري ولو جبت مس أمريكا تخدو زلا يري ولو سلازي إيرترا إثيوبيا أبي أحمد كأن زدليا زنبرة كادرتاتهم بلتقنا زلي وزنبر إيرترا مس أمريكا زلوا زمدنا كم زي مو إيرترا أجدان سقطن كم زي مسألة مقبار يوم زعر نيرو انتخونه إيرترا مستن كاتها مس أمريكا زمدنا كي كبرت مستن مس أمريكا صبوا زمدنا وكلتنا خنا زمت أزلوا تبغ زخنا زمدنا حبراو شركنتن إتي شركنت دمان أمريكاون نايت زوباوت تحت دليو زلا كوحد زخل بمخانو إيرترا صبغ زخنا بوزيشن جراس لزلا أزيوم يوم حزينهم زلوا كلا يتعصب يلوم أقدم قد مجزيو زوج وأجندة دما مليسوس أقام كينوام إيرترا بزح من قدي نتي بأبن ببلتقنا استبقى سقوس ولا ونا وشتم زنبرن تخونه ولا ون زيا نقولهم تنقل إليك زاربا زلني ولا ون تي إيرترا ناس أخذ كونا الله ورباتنا إيرترا بسلام تراينا عن تقوم الزبلو اللي إثيوبيا أبي أحمد زبلو حسب سلامتين عسب الكا ويون نبحري الكا زربا جمير كا يكونوا زبلو بو يكونوا زقامو أبز حجي أبزي قبو جزينا زربا وتي ويام زبلو زلو إثيوبيا لومي أيكونا نبي إيرترا خيرات وريرا دي على مينا كتركب ني إثيوبياون كم هاجر دو كتب له أبزي تخلو درجة هذا جنيا زربا بمجمر أبكال جزية إيرترا دخيمة سلزلا بقطبة تدخيمة سلزلا حزبنا وحده وحديو قال ما لازبلو أبا حنقولهم زلو زربا إذن أجرات إذا كنتك أملون خلي أنا مجمر يا جني إثيوبيا حدنتنا إثيوبيا سلام رجعت مسو حسنا تأجندا شوينا كنتك أملاني يرنا يوم زبلو على الدوتوكا أو يلوم مستزاربو يزي سلازي أبي أحمد نحنا صبغنا جرييرو لنا أجندا زنبرة أبزي جزيو نسون السلطان قبل أبزي جزيو بموسى بعالم درجة تنسلو خركب كيلو نسو إيرترا دما بعالم درجة تقبلنتن دقفن كتركب كيلا بو منصر دما إيرترا شركة تاتا أبزبلس أمن قد ديلس كيرا كتحيلو يقبا أنا ناتيس أو عدما دقيمة دقاقيمة بريزنت هاجر إيرترا حدا قد سديل كقبرو لزخل من قد كنرل لنا if not today I don't think تحرجي إذا قاط أميتات كمزي إدلات كقاط منا مغنياتو سعودية بإمارات أزيات جناني قايا زلا أبليبيا سبوغيرة هرما زلا إمارات نبتي دركوخيت جزاء متيات الله ديستابيلايز كجبراون تخلو خلو خلي سلازي إذا بز خينو خلو أب السودان دمار بحثات تخسر الله نابير تراجعهم زجبرو زلو تبغى دمان ريالنا سلازي سعودية نايقد نايك عباري security سأبللتنا هاتهم كرجع قصون تحرو خينهم نايقد مسير تراك صار حلهم سلازي إيرترا نزل situation زي لوجيرا
حدا قداسي قطباو قدامنت قطباو شركنت توسخ دما ناي سكيورتي كمز ኢትዮጵያን ድፈርህዎ ዘለው ፈጥፈጥ ብሎም ዘሎ ከምኡ ሴኩሪቲ ዲል ገራ ተዓጽያቶ ኤርትራውያን ካብ ንላዕሊ ንደልዮ ነገር ኩሉ ይክልኒ ስለዚ ተስፋ ንገብር ፕሬዝደንት ሃገር ኤርትራ ከምኡውን ፖለቲከኛታት ናይ ኤርትራ ከምዚ ኤርትራውያን ንብህጎ ከምኡ ክገብሩልና ፃውዒትና ናትናዩ ከምዚ ቅድሚ ሕጂ መገሻ ተፈፂሙ ብዙሕ ተስፋታት አንቢርና ወላ ሓንቲ ዘይጋጠማ ባይታ ከምኡ ክኸውን ግን አይደልን ያነ ትምኒተይ ከም ይኮነን I know ብዙሓት ኤርትራውያን ምዝናተይ ሓሳብ ተሰማምዑ ኢኹም ገለገለ እውን ኣለው ነቲ ሓሳብናትና ዘይድግፍዎ ግን ርኢቶም ይንቕበሎ ኢና ንሱ ሰባት ኩሎም ሓደ ዓይነት ርኢቶ ክልዎም አሰብ የኤርትራ አካል አልነበረም አሰብ የወሎ አካል በነበረው የክፍለ ሀገር ክፍፍል ማለት ነው እንዴት ሆኖ ነው ነገሩ በሙሉ የተገለባበጠው ለራሴ የማይገባኝ ይሄ ሆነበት ዋና ምክንያት ሁሉም አጀንዳውን ከም ትሪእዎ ዘለኹም ኣባዱላ ኣብቲ መፅሓፍ ናይ ባጫ ደበለ ተባሂሉ ኩላታ ናይ ኦፒዲኦ ወይ ናይ ኦሮሞ ኢሊት ነዛ ኣርእስቲ እዚኣ በልያ ትብላ ዘላ ግን ንግረ መንገድና ኣባዱላ ዓሰብ ኣካል ናይ ኢትዮጵያ ይነበረን ኣካል ናይ ወሎ እዩ ዝብል መን ምዃኑ ኣባዱላ ንእሽተይ ከተሳቐና ምንታን Really? Yes. 66 gifts? Yes. One said, love will never die. So if there is a love, a trust between us, never die. I want to كم تري ورد لهم زيا أبغى خيدون interviews جبرايا بس جيرام يوم كبيس أما زخانو زي love never dies يلوم هذا بس ناي جبت كم خمسة بلو ميزنا جرزلو زي أتوم يوم incompetence ويكا I don't know مالت قام مخالن زي مخالن مسبق عت قوت راي كني جن أب كل خاطري تسجمنا أتوم بفلاي زي ما سمعوا وزيات هاجر ለክልል ከሰሞኑ በነበረ ግጭት ከ40 በላይ ሰዎች ሳይገደሉ እንዳልቀረና በርካቶች መቁሰላቸው ተነገረ። ሰሞኑን በጋምቤላ ክልል የተለያዩ ወረዳዎች በተፈጸሙ ጥቃቶች ንጹሃን መገደላቸውን የሰዎች እንቅስቃሴ መገደቡን የጋምቤላ ከተማ ነዋሪዎች ገልጸዋል። ነዋሪዎቹ በሰሞንኛው ጥቃት ብቻ ከ10 በላይ ሰዎች ተገድለዋል፣ የቆሰሉትም በርካቶች ናቸው ያሉ ሲሆን አንዳንዶቹ የሟቾቹ ቁጥር 40 ሊደርስ እንደሚችል እየገለጹ ነው። በተለይ አቦል ወረዳ كم تريبو زلهم ناي سكيورتي فيلر بتعدي ببزحي كم زرقن اب جامبيلا بزوق زي اب جامبيلا زلهم يخصيهم سلمن تايو تسرعات كم ز عينت حق على البونت ان قونه خلو ابعل تግራይ ወይ اب ካልخون كله عبس قم تغبر زفتن ግን ابعل جامبيلا زي قدسلو زبل كسد سميخه بحفشا ኢትዮጵያ ኣብዝዋን እዚ ገቢድ ናይ ሴኩሪቲ ፀገም ኣጋጢሞ ከም ዘሎ ይዝንገር ዘሎ ምዕራብ እቲ ጋምቤላ ዝበልቲ ኣብ ቤንሻንጉል ክልል እዩ ምስ ሱዳን ዶብ ዘለዎ እዩ ሓደ ኤርትራዊ ንኢትዮጵያ ኣገይን ዲባንክ ምግባር ነቲ ሕግታት ነቲ ንሳቶም ክብልዎ ዝፍትኑ ፖለቲካ ኣብቲ ዝስምዖ ቦታታት እናሃረምካ ምፍሻሉ ኣገዳሲ ስራሕ ክኸውን ከም ዝኽእል ምግንዛብ የድሊ ኣብዚ ሓደ እንታይ ኢሉ ኣውፂኡ ነይሩ ኤርትራዊ ኣነ እኳ ኣካውንት ናቱ ኣይፈትዋን እንዴ ፕሬዚደንት ኢሳያስ ኣፈወርቂ ፓሮዲ ዝብል ኢትዮጵያ ትበሃል ሃገር ኢትዮጵያ ዝብልዋ እዚኣ ኦሪጂናል ኣብ ላዕሊ ዘላ ኣቢሲንያ ትበሃል ዝነበረት ክልል ኣምሓራን ትግራይን ሓዊስካ እዚኣ እታ ኢትዮጵያ ትኻልእ ኩሉ ንክልል ዓፋር ኣብ 1945 እዮም ጠርኒፎሞ ኣብ 1948 ድማ ነቲ ክልል ሶማል ማለት እዩ ከምኡ እውን ነቲ ካልእ ነዚ ናይ ኦሮሚያ ዝበሃል ኣብ 1886 ከምኡውን ሲዳማ ኣብ 1891 እናበለ ንጋምቤላ ኣብ 1902 ከምኡውን ነዚ ቤንሻንጉል ሶሪ ጋምቤላ ካሊዩ ቤንሻንጉል ገሙዝ ዝበሃል ድማ እዚ ናይ ኣባይ ደጉሎ ድብልዎ ዘሎ ድማ ኣብ 1897 ከም ዝተኣከበ ስለዚ እታ ኢትዮጵያ ትበሃል ሃገር ንበዓላ ዝተጠራነፈት ምዃናን ሓደ መዓልቲ ፌል ክትገብር ከም ትኽእል ገለገለ ፃዓዶ ድሮ ነዚ ካበዮም ዘንብብዎ ዘሎ አሚን ኢትስ ቨሪ ክሊር ግን ኣትሊስት ብእንግሊሽ ብሚድያ ክወፅእ ብጅማሩ እምበር ኢትዮጵያ ሓደ መዓልቲ ክበታተን ዝኽእል ሃገር ንኸምኡ ኢሉ ንኽበታተን ዓብ ፖሲቢሊቲ ዘለዎ ሃገር ምዃኑ ብብዙሕ ሚድያታት ክወፅእ ኢና ንሰምዖ ዘለና ስለዚ ኣገይን ዲስ ፒፕል ኣብ ኤርትራን ኣብ ካልእን ዝምነይዎ ክልል ዓፋር ዶ ገለመለ ዶ ናበሉ ናብ ኤርትራ ዝገብርዎ ኣጀንዳ መጀመርያ በኣታቶም ክጅምር ምዃኑን እቲ ሃገር ምብትታን ድሕሪ ከጋጥም ኮይኑ መጀመርያ ክብተን ዝኽእል ሃገር ሃገሮም ምዃኑ ኣይተገንዘብዎን ኣለዉ ስለዚ ከምቲ ንሳቶም ነቲ ታሪክ ናትና ኤርትራ ዝበሃል ሃገር ኣይነበረን እናበሉ ንጎምሸትን ታሪክና መብልሻው ዝጓይዎ ዘለዉ it's our responsibility بحلفنታዊ መንገዲ ብስነ ፍልጠታዊ መንገዲ ዲባንክ ክንገብሮም ከምዚ እቲ ሃገሮም ነቲ ኩንነት ናይ ሃገሮም ድማ ፅቡቅ ጌርና ከነፍልጦም ተኽኢልና ንዓና እውን ኣገዳሲ እዩ ምክንያቱ
ናይ ኢንፎዎርዝ ብልዎ ዘሎ ወይ እውን ናይ ሚድያ ኩናት እንተር ኮይኑ ዘጋጥመና ዘሎ ኣብቲ ናይ ሚድያ ኩናት ከምቲ ንሳቶም ንዓና ንኩሉ መንገድና ከውድቁናን ከጥቅዑናን ከዳኽሙናን ዝፍትኑ ዘሎ ንሕና ድማ ብተመሳሳሊ መጠን ክንሃርም ክንክእል ኣለና ግን ኢንተሊጀንት ክንከውን ክንክእል ኣለና እቲ ንገብሮ ኩሉ ሓበሬታ ብዘለዎ ፍልጠት ብዘለዎ መንገዲ እንተጌርናዮ ንዓና እውን ፅባንጎ ዘይጠዓዝ ብፍላይ ስኢልካ እዚ ከምቲ ንሳቶም ሕሱር ፕሮፓጋንዳ ዝገብርዎ ዘለዉ ኣብ ናቶም ደረጃ ወዲቕካ ዘይከውን ነገር ካብ ምግባር ንሳቶም ብሓሶት ንሕና ብፋክት ብጭብጢ ክንሃርሞም ተጀሚርና is going to be a great thing but this fight is it's going to be a very important fight under the EPRDF because they were doing their jobs as an institution. Probably we know the chief of staff. Other than that, we don't know we did not know under the EPRDF who the commander of that corps or that command or that division. We now know all of them. We now know all of them because the structure is not working. Even the military is connected to only one man, to Abiy, and they take their orders from him, and he divides them. He divides and conquers even the institution of the military. እንታይ ዝብል ዘሎ ፕሮፌሰር ህዝቅኤል ድማ ኣብዛ ሓዳሽ ኢንተርቪው ናቱ ኣብይ ኣሕመድ ዝመርሖ ዘሎ ሲስተም እቲ ሴኪሪቲ ኣፓራታስ ናቱ ፌል ዝገበረ ምዃኑ ነዚ ሕጂ ክንሰምዖ ዝፀናሕና ኩነታት ማለት እዩ እንታይ ማለት እዩ ኣብ ዘበነ ኢህኣደግ ማለት እዩ ኣብ ኢትዮጵያ ዘጋጥም ኩነታት ኩሉ ኢህኣደግ ትመለስ ወላ መለስ በሎ ሃይለማርያም በሎ ኣብ ትሕቲኡ ስርዓት ናይ ዲፈንስን ናይ ሴኪሪቲን ኩሉ ነገር እዩ ጀነራላት መን እዮም መን ነቲ ዘመሓድር ዘሎ ኣይንፈልጦን ኢና ነርና ኢሉ ምክንያቱ እቲ ስርዓት ናቱ ኣካይዳ ስለ ዘሎ ንኣብነት ኣብ ኤርትራ ናይ ምዕራባዊ እዚ ሓላፊ መን እንድሕሪልካዮ እቶም ኣብ ዲፈንስ ናይ ኤርትራ ናብ ሴኪሪቲ ናይ ኤርትራ ውሽጣዊ ሓበሬታ ዘለዎም ጥራዮም ዝፈልጥዎ እምበር ጀነራል ኩስቶ በዝሎ ናይ ኩስቶ ጀነራል በዚ ከይዱ እናተባሃለ ይዝረብን እዩ ምክንያቱ ሲስተም ናይቲ ምክልኻል ናይ ሃገር ኤርትራ ኣካይዳ ኣለዎ ሃገር ፋንክሽን ስለትገብር ድማ ዲቴይልስ ክትፈልጣ የገድዳካን እዩ ኣብ ኢትዮጵያ ግን እቲ ውድቀት ናይቲ ኩነታት ስለ ዝረአ መን ኣበይ ኣሎ እንታይ ይገብር ኣሎ ኣብ መንጎኦም ዘሎ እውን ዳርጋ ስርሖም ይሰርሑ ስለዘየለዉ ንክትክሰም ክትብል ከማን ክትፈልጦ እዩ ዝግድዳካ እዩ ዝብል ብሓፈሻ ኩነታት ናይ ሴኪሪቲ ናይ ኣቢ ዘመሓድራ ሃገር ካብ መዓልቲ ናብ መዓልቲ ፌል እናገበረት ትኸይድ ኩነታት ምዃና እዩ ዝንገር ዘሎ ካብዚ ብምቕፃል ኩነታት ናይ ትግራይ ናበይ ገፁ ይኸይድ ኣሎ ድማ ንስማዕ ድቅቆ የማንበርከክ ተግባር የ4 ኪሎ መንግስት እየፈጸመ ስለመሆኑ የክልሉ ጊዜያዊ አስተዳደር ገለጸም። ጀነራሉ ለሰላም ብለን የትኛውም ሉዓላዊነታችንን አንሸጥም አንደራደርም ሲሉ ተናግሯል። በትግራይ ክልል የብልጽግናው መንግስት እያደረጋቸው የሚገኙት ክልከላዎችና አካባቢዎች እንደዚሁም የጦርነት ዛቻዎች ያለፉት ወራት ጉዳዮች ሆነው ቀጥሏል። ውሽጢ ክውዕል እዮም ክብል ጊዜያዊ ምምሕዳር ትግራይ ገሊፆም ጊዜያዊ ምምሕዳር ትግራይ መንግስቲ ፌደራል ዝኣልሞም ዘሎ ዝበሎ ምሽርሕታት ንምፍሻል ክውስን ኣለኒ ክብል ገሊፆም ኣብ ትግራይ ዘሎ ፋይናንሳዊ ሕፅረት ንምፍታሕ ውሽጣዊ ሃፍትታት ናብ ሓደ ማእከል ምእካብን ብሓባር ምውፋርን የድሊ እዩ ክብል ምክትል ፕሬዚደንት እቲ ጊዜያዊ ምምሕዳር ኣማኒኤል ኣሰፋ ገሊፆም ቢሮ ፋይናንስን ምትሕባር ሃፍትን ትግራይ ዘዳለዎ መድረክ ምክክር እቶት ተሳሊጦም ኣብቲ መድረክ ዝተረኸበ ምክትል ፕሬዚደንት ጊዜያዊ ምምሕዳር ኣቶ ኣማኒኤል ኣሰፋ ብመሰረት ስምምዕነት ፕሪቶሪያ ንቡር ናይ ምምላስ ስራሕቲ ክስራሕ ዝግባእ እኳ እንተነበረም ብኣንጻሩ ካሊእ መልክዕ ዘለዎ ፅንተት እዩ ዝፍፀመና ዘሎ ክብል ገሊፆም ትግራይ ንምጥቃቕን ንምብታንን ብምዕላም ዝተመደበ በጀት ምዕፃው ነዳዲ ምክልካል ሒሳብ ትካላት ምዕፃውን ካልኦት ጎዳእቲ ተግባራትን ኣብ ምፍፃም ኣብ ትግራይ ቁጠባዊ ቅልውላው ንምፍጣር ይስራሕ ከም ዘሎ እዩ ከሲሶም ኣብ ልዕሊ ትግራይ ይፍፀሙ ዘለዉ ዝበሎም ሽርሕታት ቁጠባ ንምፍሻል ድማ ኣብ ዓርሶም ምርኮስ ኣዲብካም ብምንቅስቃስ ዘጋጥመ ፀገም ብምስጋር ከም ዘድሊ ገሊጹ ኣሎ ኣቶ ኣማኒኤል ዘጋጥመ ዝመፀና ኩናት ካብቲ ዝሓለፈ ኩናት ብዝበለፀ ተዳሊና ክንምክተሉ ንኽእል ወታደራዊ ሲነስ ከይነስንጥርን ስለ ዘድሊ እዚኦም እውን ኣብ ምጥንቃቕን ኣብ መስርሕን ስለ ዘለዉ ክነገልውቶም ኢና ዓላምኡ እውን ውግእ ምቕራይ እንተጋጢሙ ንምስዓርስ ዝሕጂ ዝመፀና ኩናት ከም ትሪእዎ ዘለኹም ነዚ ኣካይዳ እዚ ኣብ ወገን ብልፅግና ኣብ ወገን ትግራይ ንኩናት ይዳለው ኣለዉ ዝብል ክሲ ብዝሰፍሐ መልክዕ እዩ ዝመፅእ ዘሎ ስምዕዎ ኣብዚ ህወሓት ዝግ ስብሰባ ሲያደርግ ነበር ላለፉት 4 እና 3 ቀናት የፈጀ ዝግ ስብሰባ እያደረገ ነበር በርከት ያሉ ጉዳዮች ላይ ተወያይቷል
ከስብሰባው በኋላ ዘለግ ያለ መግለጫ አውጥቷል። በእርግጥ ከስከዛሬው ህወሓት ከሚያወጣቸው መግለጫዎች ሲታይ ይሄኛው አጠር ያለ እንደሆነ እንግዲህ ሐሳባቸውን የሚያጋሩ ሰዎችን ተመልክቻለሁ። በዛ መግለጫው ላይ ወልቃይትን ወይም እነሱ ምዕራብ ትግራይ ሲል የሚጠሩት በዚህኛው ወገን ደግሞ ወልቃይት የሚባለውን አካባቢ ለማስመለስ ለመቆጣጠር ሙሉ ለሙሉ ወደ ትግል በአዲስ መንገድ ወደ ትግል እንደሚገባ ሰላማዊንም የኃይል አማራጭን እንደሚጠቀም የጠቆመበት ነገር ከም ትሪ ወደለኹም ነዚ ጉዳይ በብልጽግና ሲሪየስሊ ካተልወኹም ዘለውን ትናይ ህወሓት ዝነበረ ሰሚናር ወይውን አኼባ ገይርዎ ዝነበረ ወላኳ ውሳነታት ናቱ በበዓል ብዛሓት ተጋሩ ህወሓት ኩሉ ግዜ ይዝከብ ሓድሽ ነገር ክህልዎ ይክእል ኢሎም ዲስካውንት ክገብሮ ወይም ከዳኽሞን ተጥራየ ብወገን ብልጽግና ግን እቲ ጉዳይ ናብ ካልእ ነገር ክኸይድ ዝኽእል ምዃኑ እዮም ክዛረቡ ዝፍትኑ ዘለው። እስከ ንእሽተይ ንስማዓዮም እንታይ ይብለው። ማርሻሉ ህወሓት ካልተነቀለ ሰላም የለም የሚል እሳቸውም አቋም ነው ያስቀመጡት። ወታደራዊ አቋሙ ይሄ ነው ያለው ግምገማ ነገር ሁሌ ችግርን እየፈጠረ ያለው ይሄ ኃይል ነው። እንዳውም ከዚህ በፊት አይደመሰስም ሊደመሰስ የሚችል ነገርም አይደለም ምናምን ብሎ ሲናገሩ ነበር ራሳቸው። በአሁኑ ደግሞ የለም በቃ እኛም ራሳችን አርመናል ላይ ነገር በሚል ሁኔታ ይሄ ኃይል ካልተነቀለ ሰላም የለም። ፊልድ ማርሻሉ ከም ትሪእዎ ዘለኹም ነቲ ፊልድ ማርሻል ብርሃኑ ጁላ ተደጋጋሚ ወላውን ሕጂውን ኣብ ዝቐረባ ብብዝሒ ሸር ዝገብርዎ ዘለው ህወሓት ዝበሃል ክብንቋስ ክኽእል ኣለዎ ንሱ እናሃለወ ሰላም ክህሉ ይክእልኒ እዩ። ስለዚ ብዝተኻለ መጠን ነቲ ህወሓት ካብ ስሩ ክምንቁስ ኣለና ካብ መዝገብ ደምሲስና ኢና። ስለዚ በቲ ባይቶ ናይቲ ሃገር ዝበሃል ዘሎ ህወሓት ዝበሃል ካብ ሬጅስተር ደምሲሶሞ ሕጂ ድማ ካብ ህላዌ ክንኣልዮ ክንክእል ኣለና ዝብል ኢና ንርኢ ዘለና። ብካልእ ወላቲ ታደሰ ወረደ እውን ኣብ ጎንቲ ምስኣቶም ሓቢሩ ከም ዘሎ እዩ ዝንገር ዘሎ። ስለዚ እናተሸኻዕና ንሓዋሩ ክንነብር ኣይንኽእል ኢና ዝብል ብፍላይ ከምዚ ትሪእዎ ዘለኹም ለንቀነ ከምዚ ኮማንዶ ኣመሪቑ ከም ዘሎ እቲ ትግራይ ዝንገር ዘሎ እጂ መመሊሱ ወታደራዊ ድልውነት ናቶም እናሓየለ ወይ እውን ንፁህ ሓያል ዝኾነ ወታደራዊ ኣቃውማ ከርእዩ ከለዉ ከምዚ ዓይነት ወታደራዊ ምንቅስቃሳት እንድሕር ጌርካ ንብልፅግና ንፕሮፓጋንዳ እዚ ስለዚ ንኩናት እዳለው ኣለው ዝብል ክኸውን ከሎ ብወገን ተጋሩ ድማ ንሕና ንህላወና ከም ክልል መሰልና ንኸነውሕስ ረብሓታትና ንኸነውሕስ ሓያል ወታደራዊ ኣቃውማ እውን የድልየና። ምክንያቱ ኣካል ናይ ኢትዮጵያ እውን እኮ ኦፊሻል ኣይኮና ምስ ኢትዮጵያ በታ ውዕል ፕሪቶሪያ ጥራይና ነተሓሓዝ ንሳ ድማ ትትግበር የላን። ስለዚ ንሕና ረብሓና ክነውሕስ ኣለና ዝብል ዘረባ ኣብዚ እውን ስምዕዎም እቲ ሓላፊ ፀጥታ ናይቲ ቦታ ዝብል ኪዳኑ ውግእ ንምትራፍ ንዳሉልና ክብል ተዛሪቡም ኣብ ሰራዊት ትግራይ ግንባር ምብራቅ 15 ልዕሊ ወርሒ ክስልጥኑ ዝፀንሑ ኮማንዶ ተመሪቖም ኣብቲ ኣብ ዞባ ምብራቅ ትግራይ ከተማ ዓዲግራት ዝተኻየደ ወተሃደራዊ ስነ-ስርዓት ተረኺቡ መልእኽቲ ዘሕለፈ ሓላፊ ቢሮ ሰላምን ፀጥታን ጀነራል ፍስሓ ኪዳኑ ኣብ ልዕሊ ግዝኣታዊ ሓድነት ትግራይን ተጋሩን ፈኽረታት ይካይዱ ከም ዘለዉ ገሊፆም እንትኾነ ግና ብወገኖም ኣስቂጦም ስርሖም ይገብሩ ከም ዘለውን እቲ ስልጠና ሰራዊት ከም ኣብነት ብምጥቃስ ነቶም ፈከርቲ ክንስዕሮም ምዃና ዘጠራጥር ኣይኮነን ይክብልም እቲ ሓኒ ዘሎ ጀነራል ፍስሓ ማንጁስ ኣብ ህልውናና ኣብ ልዕላዊ ግዝኣትናን ኣብ ህልውና ተጋሩን ዘንፀላሉ ዘሎ ፈኸራን ጭርሖታትን ከዓነ ኩልና ከም ንሪኦ ዘለና እዩ ንሰምዖ ዘለና እዩ። ንሕና ብስልጠና ዓቕምና ንዕቢ ብስልጠና ሓይልታትና ነዳሉ ውግእ ምትራፍ እዩ። ፍኸራን ሽለላን ንዓና ይገልፅን ተግባርና ውፅኢታትና ሕሉፍ ታሪኻታትና ወራራት ንምክን ወራራት ንሕምሽሽ ዓላማናትና ካብኡ ዘሎ ሓይሊ ምውገድ መቀት ናይ ጭቆና ሓይለ እቲ ዓፋነ ስርዓት ናይ TPLF ክውገድ ምግባር እንደገና ካሊእ ኩናት ይሓስቡ ኣለዉ። ኣነ እዚ ይኣምነሉ TPLF ኣይቅበሎን እዚ ከም ትሪእዎ ዘለኹም እቲ ኣብ ነፃ መሬት ወላሕራ መሬት ዘሎ ሓይሊ ዝበሃል ዘሎ ንኩናትን ካልእ ግሽግርን ይሓስብ ከም ዘለዎን ብግምጣሉ ድማ ኣብቲ ትግራይ ዘሎ ሓይሊ ድማ ወታደራዊ ድልውነት ናትና ንህላዌና ኣገዳሲ ስለዝኾነ ናይ ግድን ሓያላት ክንከውን ከላ ኣለና ሓያል ወታደራዊ ቅልፅም ክህልወና ኣለዎ ረብሓታትናን መሰልናን ንክንረክብ ዝብል ዘረባ ኢና ንሰምዕ ዘለና። ፖለቲካዊ ሓሸውየ ሰሚዕና ድማ ክንሰግር ጌርካ ወሲድካ
ትግራይ ዓቕምታ ትእክብን ምስ ደገን ጎረባብቲ ዘለዋ ሰላም ኮይና ናይ ምድርዳር ዓቕሚ ሓፍ ከተብል ትኽእለሉ ዕድል ብቐጻሊ እስካ ሕዚ ባይዘወይ ንሓምሽሽ ዝበሰ ፖለቲካዊ መሪሕነት እዩ ውድቀት ኣሎን ክንብል ከለና ፖለቲካዊ ውድቀት እዩ ዘሎ ትግራይ ፖለቲካዊ ውድቀት ዝወስዶ ድማ እቲ ናይ ህወሓት መሪሕነት እዩ እዚ እንድሕር ኢልና ዝኾነ ማሕበረሰብ ዝድሕን ኣነ ሓደ ዘይቅበሉ መሰረታዊ ጉዳይ ኣሎ ኣነ ተጋጊ ክኾን ትኽእል እየ ዕርቂ ዝበሃል ገለገለ ዝበሃል ኣሎ ማለት ዕርቂ ይስላል ብመሰረቱ ነገር ግን መፍትሒ እዚ ሓደ ተደጋጋሚ ዝውጋዕ ሳዕርን ተሳዕርን ዘይብሉ ፖለቲካ ይብሉ ፖለቲካ ብመሰረቱ ናይ ሳዕርን ተሳዕርን እዩ ኣብ ትግራይ ዝስዕር ሓይሊ እውን የለን እዩ ተሓቅሱ እዩ ማለት ተስዒርና ኢና ሳዕር እንተዝልዩ ዳ መንግስቲ እኮ ሃሎ ሳዕር እንተዝልዩ ዳማ ዝኾን ባይዘወይ ሕዚ ኣብ TPLF ዝሪኣ ዘለኹ መሪሕነት ኣምባገነን ምዃን ድሌት እምበር ኣምባገነን ክኾኑ እውን ኣብ ዘይኽእሉ ብርኪ በፂሖም ባይዘወይ ባህጊ እኒዎ እዚ ኣይኾኑም መቸም ኣብ ትግራይ ብዙሕ ዘረባ ኢኻ ትሰምዕ ብዙሕ ዲቤት ዝካየድ ዘሎ ትፅብእቲ ዲቤት ፅቡቕ እዩ ኣገዳስነት ክህልዎ ይኽእል እዩ ግን ስቲል ኣብ ኣዝዩ ኣገዳሲ ናይ ድሕነት መድረኽ ከለኻ ዝግበር ዲቤት ኣምላኽ ሓግዞም ትግራይ ካብ ኣቢ ክመፅኦም ዝኽእል ፈተና ከም ዝድሕኑ ይግበሮም ምሳና ዝተሓሓዝ ነገራት እውን ኣለዎ ኣብዚ ኣስከስምዕዎ ዝገብሮ ዘሎ ለውጥታት ክድነቑ ዝግብኦም እዩ ኣብዛ ቀረባ እዋናት እኳስ ንግብፅን ሕዚ ከዓ ንስዑድ ከይዱ ኣሎ ዝኸደሉ ዘሎ ስኢሉ ኣይኮነን ማለት ተራ ምኻድ ኣይኮነን ሓደ ፕሬዚዳንት ናይ ሃገር እዩ ዑደት ዝገብር ዘሎ እቲ ንጉስ እውን ተቐቢልዎ ንምስቲ ንጉስ እውን ምስቱ ቀዳማይ ሚኒስተር ናይቲ ዓዲ እውን ክራኸብ እዩ ተባሂሉ ይሕሰብ እዚኡ ትሕዚ ዝብሎ ዘለኹ ኣብ ብዙሓት ማዕኸን ዜና ክትሪእዎ ኢኹም BBC ግን ብደንቢ ገይሩ ተንቲንዎ ኣሎ ጽቡቕ ኣቀባብላ እውን ተገይሩሉ ኣብ ስዑዲ ኣብ ሪያድ ማለት እዩ ናልባሽ እቲ ሕዚ ዲስፕሌይ ዝገብረልኩም ስእሊ ዝተወሰነ መልእኽቲ ክሕልፍ እዩ ዝብል እምነት ኣለኒ ንቐፅል ኣብዚ ኣብ ናይ መወዳእታ በዚያ ገይረ ኩዴ ለባበሱም ይሁን በምን አብይ አህመድ የሚያስጨንቀው ያልነበረም ሀገሪቱ ትልልቅ ቋጥኝ የሚያካክሉ ችግሮችን ተሸክማ አለባበስ እንዲህ ሆኗል ብሎ የሚያስር መንግስት መኖሩ ይሄ ከፌዝም ባለፈ በኢትዮጵያ ሕዝብ ላይ ያለው ንቀት የሚያሳይ ነው። ለማንኛውም በቲያትሩም በሙዚቃውም በሶሻል ሚዲያውም የብልጽግና መንግስት የመደመር መንግስት ትሩፋቶች እንዲጸባረቁና እንዲጎሉ ተፈልጓል። የዳንኤል ክብረት ስልጣናም ያን ላይ ያተኮረ ነው። አንድ ሁለት ጥያቄዎችን ማንሳት ከተቻለ አንደኛ ዳንኤል ክብረት ማን ነው? እንዲያን ስልጣና ለመስጠት ምንድነው እሱ ይፈልጓል? የዳንኤል ከም ትሪ ወደለኹም ብዙሕ አዛራቢ ኮይኑ ዘሎ እዩ ስኻንታዩ ናይ ዝወዲ ኣዶናይ ዝበሃል መእሳሩ እሞኻ ክሳብ ሕጂ ክፍታሕ ዘይምኻሉ እንታይ እቲ ምኽንያት ዝብል ወላ ናይ ኣልባሳትን ናይ ክዳንን ናይ ባህልን ገለተ ዝብልዎ ብዙሓት ኢትዮጵያውያን ነዚ ጉዳይ እዚ ብፍላይ ንሱ ህቡብ ኮይኑ ስለ ዝነበረ ብዙሕ ሕቶታት የልዕል ከም ዘሎን ካብኡ ዝገድድ ኣከዳድና ኣብቲ ናይ ኦሮሞ በዓላት ዝረአ ዝነበረ ዝኾነ ስጉምቲ ዘይተወሰደሎም ኣብዚ በፂሑ ዝተወሰደ ስለምንታይ ንዝብል ሓንቲ ፕሮፌሰር ህዝቅኤል ኣብታ ዝሓለፈት ኢንተርቪው ዘረኣኹኹም ኣብ ገለ ክፋላታ እንታይ ይብል ሓደ ንሕና ክንርድኦ ዝኽኣልና ነዚ ወዲ እዚ ኣብቲ ናይ ቲክቶክ ኣዋርድስ ዝወሃበሉ ዝነበረ ኣብይ ኣሕመድ ከዓ ናቱ ሌክቸር ወይ ናቱ ኢንተርቪው ይኸይድ ስለ ዝነበረ ጠቕላላ ሰብ ክሪኦ ይከኣለን እዚ ሰብ እዚ ድማ ኣመና ሰብ ደድሕሪኡ ክኸይድ ስለ ዝጀመረ ህቡብነት ካብ ኣቢ ናብኡ ክትከይድ ስለ ዝረኣየ ንባዕሉ እሱ ድማ ቆልዓ ስለ ዝኾነት ኣቢ ነዚ ሰብ እዚ ኣሲሩ ኣጀንዳ መጠምዘዚ ክጥቀመላ ከም ዝፈተነ እዮም ዝብሉ ካልኦት ድማ ነቲ ኩነታት ንምቕያር ኩሉ ዓይነት ፕሮፓጋንዳ ይጥቀም ከም ዘሎን ኣቢ ግን ከምዚ ዓይነት ስጉምቲ ኣብ ልዕሊ ናይ ሚድያ ፐርሶናሊቲ ምግባሩ ክንምንታይ ሪስክ ንክወስድ ድልውነት ከም ዘለዎ ምክንያቱ ብኣሜሪካ ደረጃ እውን ኣብ ቆላሕቲ ኣትዩ ስለ ዘሎ እዚ ጉዳይ እዚ የዋፅኦ ድኸውን እንታይ ኸ ካልኦት ብበዓል ዳንኤል ክብረት ዝበሃሉ ዝወሃብ ዘሎ ሌክቸርስ ወይ እውን ስልጠናታት ከናበይ ዝኸይድ እዩ ንዝብል እስከ ንሽተ ማየት ጥሩ ነው። የመጀመሪያው በምን ካፓሲቲ በምን አቅም ነው የሚገኘው ይሄ ሰው ስልጠና የሚሰጠው በምን ነው የሚለው ብሓፈሻ ናቶም ጉዳዩ ስልጠና ክብክልዲ ዳንኤል ክብረት ወላ ካላ ኣይፈልጥን እየ ግን ከም ድራኹሞ ጉዳይ ናይ ዓሰብ ኤርትራ ናፅነታ ዝረኸበት ብድራማ ንኢትዮጵያ ኣብ ደገ ባሕሪ ዘይብላ ንምግባር እዩ ዝብል ዝነበረ እዩ ማለት እዩ ኣገይን ኩላቶም ተጠማዚዞም ናብ ጉዳይና ሕልኽልኽ ዘብል ኩነታት ስለ ዘለዎም እዩ ካብቲያ ኣንተ በኩልፍ ዘበልኩኹም ክምለስ እሞ ምሳክ ከተሓዛ ስለ ዝኾንኩ እየ እዚኣ እዚ ተቀባብላ ዝተገበረሉ ኣብ ግብፂ ዝተገበረሉ ቀባብላ እውን ሪኢኹም ኢኹም ዲፕሎማሲ ኤርትራ
مس سعودي طرح مس قبص طرح انت يكونه مس راشا مس تشاينا مس كالوت هاجرات ون نزمانات عفيز نبره دبلومات ناي هاجر حزي ببلحي انفتحوا موبايزوي ابي احمد انا وجه ጉዳይ ሚኒስትር ሁኜ ለኤርትራ ከሰራው ምናምን እንዳለ ዛራው ዝነበረ ደምብጌም ይምቱ ድራማ ተጻውተው ነው ዘወዲ ዕብደት ክብል ሕዝቡን ሓቁዩ ተጻውተው ነው ፕራይም ሚኒስተር ናይ ኢትዮጵያ ኮይኑ ወፃ ጉዳይ ሚኒስተር ናይ ኤርትራ ይይበል አውዝ ኢንተርቪው ሆምስ ከይተሰው ይሁን ከምዚ ማለት የተባህውን ለስልጣን ይበል ካሊ ይበል ድንቁርና ናይ አብይ አሕመድ ተጠቂሙ ኢሳያስ በደንብ ገይሩ ናይ ዲፕሎማሲ ጸገማቱ ፈትሒ አውዚው ኢሳያስ ዘይ ምናቀይ ካለ ናብይ አሕመድ በደንብ ገይሩ ተጻውቱልኝ ሕዚ ላዕላውነት ናይ ሃገር ጥሒስኩም ክታቱ ትደሊለኹም ገለና አለ በዓል ባጫውን ዛረቡ ዝነበሩ ራዩ ላዕላውነት ናይ ሃገር ጥሒሶም ምእተውም ዘስጎምን ሕቶ ዝፈጥረሎምን እንተዝኾን ትግራይ አካል ኢትዮጵያ ነበረትን እያ ናይ ትግራይ ኩሕጋ ዝበሃል ኩሉ ሻጠ ናይ ትግራይ ኩኣትዮም እዮም ሰራዊት ኤርትራ ኣብቲ ሽዑ ኸላላውነት ኣይተደፈረ ባይዘወይ ዝርዝር ዜና بزخونه حنت نجر كبكم أتا هيزا كريوس دل سلازلني سكبزي أنا جمر thank you sorry زياد حرك بكم Extreme Okla Club Okla Guest House Okla Restaurant ونان نايز تكالات أبشحن شعت ميتن تسعن شعت تنين أب يوغاندا مزيو أبنوس عدميو بأزيو نوشتي عامي بينهم حوي زلكات مكرو أبزعدي كابشحن شعت ميتن تسعن شعتن كساب حجي أسران شوعتن عم درجة خوين له سان شو منتر هذا أبز channel زي لو مقالومي قربنا زحلنا غير نمبر ناير تراويان عوتاتن منفعاتن ننصبار قلو حبي بوتا مخانو كل جزيان كن جنزب لنا نايزي حونا دما ناي بحكي قبل زبله ني اخليلون نزي كبر حونا زغرب لنا نمسك عم خوين له ابي بزح تمكر لك ابز عدي نيشتي هذا درجة مزيخه اب بيزنس ون كابتون تعوت لهم ايرترايان بابنت نتقصم من ساعات كا بزح انسباير كجبر زخل وي كان من ساعات مرالهم كسن زخلنا هيوت غعزه زلكا سبيخه كومونا محبراو نابرا اب هيوت ناي ايرترايان اب يوغندا اب بزح اغاطاميتات مالتي اب ورايات اب صبوت راح يكونس اب حما اغاطاميتات اب ماسرتي اب كال شغرات زيغاتاتنا شغراب زغاطملهم غزيون اسخا خابتم بقدامነት ተሰሪዖም ስራሕ ካገዲፍካ ንሕብረት ሰባት ተጓዓዝካዮ ኤርትራውያን ካ ብሓፍል تعمد مو نيشتي خلوكم مالتي ابا اديس ابا سدب دنگي كمان زمرعي زبال حدار زغبر انا ግን ካብ ቀደም ጀሚረ ቀልጢፈት ፕሮጀክት ሙድ አለን ኢለ ደአምን አጋጣም ድማ እንትኾነ ስለ ዝረኸብኩ አቲና በጣም ፈጣሪ ዝቀን አሉ حدار ተገይሩ ማለት በጣም ጽቡቅ حدارنا አሽቲና ስራሕና ጽቡቅ እዩ دعار جن أي فقدون بتتفتر ناي نفاريت حدقة نيروبي كتير كلا نفاريت وديها كل يوم سينيهم مالت سبيتي ولا قوالي كل تعمت هاي قبلتن سبيتي أيضا إثران كل تاني نيرة يجيز يتعلمات ينيرو عابي يتعلمات تعمل عابي يتعلمات ينيرو جن انتايو كل شيء منفساوي أبي وتكا أمنت أبتفتاري سوز فترو وسدو ملسو أبزبل كتيفاتي مثلني وشتي سويتبل ستقبله جن بقى حج وسيد كان دي خام كتقدم ما قدنت عينة تحطه درجة هو ذكرهم بر بتاع ذكره جن ولا حنتي إذا أو حديث أبتاع هوسبيتاليتي الدكتور زوال ده بعلو بتاع نفاريت أكندي متنجر أتصنعني يوم كابت نجر فعلى ده دل علنا ونجر يبرنا جن تعدست بلا كان تاي ودسب حنقوله يزو متشم كم تري وزل لهم زي كبر حونا انترفيو ناتو نوحز بلس لزخونات بيرسونال كنت ثلاث نغرات كرس لزلو قيمتي بتحاده كاب اثيوبيا زترز قينو كاب لعلي كاب زيرو نخب قست تجدده ابت تشحبيلو دما كاب كينيا نا بوغاندا متيو كاب زيرو بقى خاب نشي دكان تبغيسو اكم درجه زوصي كالمون ابهيوتو كم سمت عندما بعلت بيتون سدروز خسر موتكم بحدش ما هيوتو بزقات موتكات كي تسنفن لعلك ما تزخالي سلازي this is a very heroic أنبسا زخوني أنا بحكي زخرع تاريخ زلو حاونا سلو زخوني نعون مفلات مسوكن اللالي كابتو مكروناتو دماغن قسني لي جريا أبدي أكرداكم زدلي بزوح زرباتات نديد زرب حنت كابا
ካብ ኣፍሪካ ናብ ኣፍሪካ መፂና ኢንቨስት ክንገብር ተደሊና እንታይ ክንገብር ኣለና ኢሎም ዝሓቱኒ ጥሮታ ወፂኹም ኮይንኩም ቀጥታ ምስ መንግስቲ ኡጋንዳ ኣብቲ ናይ ኢንቨስትመንት ኮሚሽን ናቱ ከይድኩም ከማኽረኩም ይኽእል ኢና ኣብዚ ክትከዱ ትኽእሉ ኢኹም ኣብዚ የዋፅኣኩም ይኽእል ከምዚ ክትገብሩ ትኽእሉ ኢኹም ዝብል ምኽሪ ይህብ እቲ መንግስቲ ክብል ሰሚዐዮ ኣነ ድማ እቶም መወዳድርትና ናይ ኤርትራ መወዳድርታ ናይ ኤርትራውያን ዝስዕባ ዘለዋ ሃገራት ዝጥቀማሉ ዘለዋ ታክቲክ ንሱ ንዓና ዝሃስየና ዘሎ ባህላየ ንሳተን ትኽክል ንሃገረን ከርብሕ ዝኽእል ታክቲክ እየን ዝኽተላ ዘለዋ ንሰብ ኤርትራውያን ድማ እቶም ዝበለፁ ናይ ስራሕን ናይ ምዕባለን ምዃኖም ሪኦሞም እዮም ብጀካ ውሕዳት ሰኺሮም ገለመለ ከምዚ ይገብሩ ገለ ዝብል ትሰምዕ እምበር ኤርትራውያን ዓብይ ናይ ነጥቢ መቐይሮ ክገብሩ ዝኽእሉ ሓንጎል ዘለዎም ብቅዓት ዘለዎም ፃዕራማትን ርኩታትን ምዃንና ሪኦምና ኣለዉ ስለዚ ነዚ ታለንት ናይ ኤርትራውያን ነዚ ካፒታል ናይ ኤርትራ ዝኸስባ ዘለዋ ሩዋንዳ ድዩ ኬንያ ድዩ አንጎላ ድዩ ዩጋንዳ ድዩ ደቡብ ሱዳን ጁባ ድዩ ነዘን ሃገራት እዚኣተን ዝጥቀማሉ ዘለዋ ስለምንታይ ኤርትራ ነዚ ክትምዝምዞ ዘይከኣለት ስለምንታይ ምስ ዝወዳደር ፕሮግራማት ክንገብር ዘይከኣልና ድማ ናይ ወትሩ ሕቶን ናይ ወትሩ ካምፔይን ናትና ኣክቲቪዝም ናተይ ናብኡ ይክኸውን ዋይ ተን መወዳድርቲ ሃገራት ናትና ናይ ኤርትራውያን ታለንት ናይ ኤርትራዊ ኢንቨስተር ክስዕባ ብዙሕ ነገራት ይኸዳ ዜጋታተን ዘይኮና ክንስና ንዓና ንክስዕባ ብዙሕ ተበግሶታት ይገብራ ዋይ ኤርትራ ድማ ነዞም ዜጋታት እዚኣቶም ነዚኦም ሰባት እዚኣቶም ከምቲ ኤምባሲታት ኣብ ኡጋንዳ ዘሎ ኣብ ኬንያ ዘሎ ፅቡቅ ገይሩ ይድፈልጦ ስለምንታይ ኤርትራውያን ኣብ ኢንቨስት ይገብሩ ኣለዉ ስለምንታይ ኤርትራ ከምኡ ተወዳዳሪ ዕድላት ክትገብር ዘይከኣለትከ ኢልና ሓቲትና ኮፍ ኢልና ዲስካስ ጌርና መፍትሒ ክንረኽበሉ ዘይምግባርና ኸ ንባዕሉ I think we need to think about those things ዝበዝሐ ኤርትራዊ ነዚ ኣነ ዘቕርቦ ዘለኹ ሕቶ ይርድኦ እዩ ምናልባት ኣብ ግዜኡ የለናን ኣብ ከምኡ መድረኽ የለናን ዝብል ስነ መጎታነ ይቕበለ ካብ ጎረቤትና ክወረኩም እየ ዝብል ሓይሊ ኣሎ የግዳስ ኤርትራ ኣብ ቁጠባ ተበግሶ እንተዘይጌራ ንኣብነት ካልኦት እንታይ ትብሉ ናብዚ ክፅሕፍ ከለኹ ስዑድያ እኮ ኢንቨስት ክትገብር እውን እኮ ቁጠባ ናትና እያ ትርእዮ ዘላ እንታይ ክትረቢሕ ኢላ ኢንቨስት ክትገብር ቫይብራንት ዝኾነ ቁጠባ ዲ ዘለና ተወዳዳሪ ዝኾነ ኢንዱስትሪ ናይ ቱሪዝም ዲ ዘለና ኮይኑ ንምንታይ እያ ኢንቨስት ክትገብር ምናልባት ፀጋታትና ንምምሓው ጥራያ ኢንቨስት ክትገብር ትኽእል ቁጠባ ናትና በቶም ዲያስፖራ ዘለዉ ኢንቨስትመንትን ካልእን ፍሕፍሕ ክብል ዘፀንሕ ግን ተደፋፊኦም ሸበትበት ክብሉ ናይ ስዑድያ ኢንቨስተራት እውን ማእተው ናይ ቻይና እውን ማእተው ስለዚ ስለምንታይ በቲ ዘለና ዘይንበገስ ዝብል ስለመጎት ኣሎ this debate is up 2026 2025 ሓሊፋትና already 2026 ካብ መጀመርዩ ኣግሬሲቭሊ ክስራሓሉ ትምኒተይን ሓሳበይን ባህገይን እዩ ምሳይ ተሰማምዑ እንተለኹም በብትኽእልዎ ስኻትኩም እውን ድፍኡ ንሕና ንመንግስቲ ፃቕጢ ክንገብር ኣለና ቁጠባ ናትና ሓፍ ንኽብል ኩሉ ግዜ ከምቲ ንመንግስቲ ዝኸዶ ዘሎ ኣብ ዲፕሎማሲ ነጣቃዓሉን ኣጆኻ ኣብ ጎንኻ ኣለና ምሳኻ ኣለና ነቲ ካብ ጎረቤት ዝመፅእ ዘሎ ድማ ነቲ ንሱ ዘውፅኦ ሓሳባት ካምፔይን ንገብረሉ ኣብ ቁጠባ ግን ለውጢ ክግበር ኤርትራ እውን ከምተን ካልኦት ሃገራት ኣብ ቁጠባ ለውጢ ንክትገብር ጎስጓስ ንክንገብር ድማ ኤነርጂና ክንጥቀመሉ ኣለና ኩሉ ግዜ ናብ ሃገርካ ለውጢ ክመፅእ ፃቕጢ ክትገብር ከለኻ ፀረ መንግስቲ ስለዝኾንካ ይኮንካ እንታይ ዳ መንግስቲ ሓደ ግዜ ቀስ ኢሉ ለውጢ ስለዝገብር ነቲ ዝገብሮ ከተቀላጥፎ ድፊት ክትገብር ኣለካ ኣይሆብ መንግስቲ ኤርትራ ድማ ሰሚዑ ዝድሊ ለውጢ ይገብረልና ይኸውን ከምዚኣቶም ዝኣመሰሉ ሆቴላት ኣብ ኤርትራ ክንርኢ ንደሊና I really want to see this kind of hotels እዛ ሓውና ድማ ብኤርትራ ሆቴል ክገብር ቢዝነስ ክገብር ዕድል ክወሃቦ ድፊት ክግበረሉ ተስፋ ንገብር ንሳቶም ወገኖም ክገብሩ ተስፋ ንገብር ላይክ ግበሩ ሼር ግበሩ ደግፉ ድማ እናበልና ምዚያ ክገትፈኩም زغال عدي زرابع تحنن زغال عدي بلقعت شنن